أرست زينام أبز حلو في شوعة عامتات أمونغو إثيوبيان فرنساين زلو دبلوماسيا وركبنا بزبلة أنكارا محزنة مسجارو تقليسو عقلتات انتربرنورشيب انوفيشن تقيمنا هنس الزمنا وسراويت كنسالت تثبيت يقبر كبلو فيلد مارشال برهان جلا قليصا كابوزاي ناب غازا زاتو سباو حجز اخول كم زي كونت كالحبرات منقستات افليتو لتا عربي عصرت حمشة جنبوت كل تشحن عصر شوعتنا امتمرت مشت ساعة حدا عقيلو نباخم استدالو ما دزينا يتبي تقرنيا حيزنا لكم قربنا لنا كمي تعلو كمي تمسيو كبرات تملكتي مزيناتات جيتاتشو علو مساهم كسنحي فلما حصرت زيناتات قدم منستر أبي أحمد مثل علوت حلفت سراح وجلال أخوم نعلاو عود سراحنا بباريس فرنسا أتيوم أتوم قدم منستر باريس نتبصحو ببهيرا وحيل سراويت سنسرعاتا قبابلات غير لهم أتوم قدم منستر محبرا وميديا قصهم كم زغلصوهم مس بريزيدنت إيمانويل ماكرون وصيتاو زته أكايدنا لهم مس بريزيدنت إيمانويل ماكرون ركبنا متحبارنا نابزت ناخرو سفيح رأي أب زلوم زعباتات مزيتانا زي حقوسي لهم نستقبرلنا دمو أقبابلان أبو رح تحساس أبا ديس أبا زنبرنا زته كتسالنا بزعبا زسالتنا وصيتاو زتني مسجني لهم متحوار كلتين هاجرات ببزحات طقم تعودات زقت على مخانو بمزخخر إثيوبيان فرنساين نبعودي نقدي زلون زمدنا بزبلت أكب مبال قدماي مأخل تأمتيلهم ኢኖቬሽን በመጥቀም ህንጸት ዘመናዊ ሰራዊት ክነሳል ተጽቢት ይግበር ክብሉ ፊልድ ማርሻል ብርሃኑ ጁላ ገሊጻው አቅምታት ኢንተርፕረነርሺፕን ኢኖቬሽን ተጠቂምና ህንጸት ዘመናዊ ሰራዊት ምስላት ተጽቢት ይግበር ክብሉ ላዕለዋይ ኢታ ማጆር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ገሊጻው መርሃ ግብሪ ምስረታ ምክልኻል ማእኸል ኢንተርፕረነርሺፕን ኢኖቬሽንን ተሳሊጡም እቶም ኢታ ማጆር ሹም ኣብቲ መርሃ ግብሪ ኣብ ዘመሓላለፍዎ መልእኽቲ ድሕሪ ለውጢ ብምክልኻል ሰራዊት ኣብ ዝተፈላለዩ ዓውድታት ዝተሰርሑ ልዑል ስራሕቲ ሪፎርም ዘመኑ ዝጠልቦ ዕጥቂ ንክህልዎ ምግባር ክኢሉ ኢሎም ምክልኻል ንፖለቲከኛታት መሳርሒ ዘይኮነስ ልውኽቱ ጥራሕ ዝፍጽምን ብኣተሓሳስባ ሓዊሱ ጥንኩር ንክኸውን ኣብ ምግባር ዝተሰርሑ ስራሕቲ ውፅኢት እናተረኽበ ምዃኑ ተዛሪቦም እቲ ሰራዊት ኢትዮጵያ ዝመስል ካብ መላ ኢትዮጵያ ዝተውፃፁ ክኾኑ ዝተገበረ ምዃኑ ዝገለጹ ፊልድ ማርሻል ብርሃኑ ጁላ ኣብ ጥዕና ሎጂስቲክስ ሓበሬታ ኢንዱስትሪ ከምኡውን ትምህርቲ ዝካየዱ ጠንካራ ስራሕቲ ምክያዶም ኣረድዮም ማእኸል ምስረታ ኢንተርፕረነርሺፕን ኢኖቬሽንን ነቲ ትካል ኣብ ስራሕቲ ሪፎርም ውፅኢታውነት እቲ ሓደ መርኣያ ምዃኑ ተዛሪቦም እቲ ማእኸል ንዝሓለፉ ዓመታት ኣብ ዝተፈላለዩ ሃገራት ተግባራዊ እናኾኑ ዝጸንሑ ኢትዮጵያ ግን ዕድለኛ ኮይና ክትትግብሮ ዘይከኣለት ምዃኑ ብምግላጽ ናይ ምክልኻል ዓቕማ ብምጥንኻር ሉዓላውነት ሃገር ኣብ ምሕያል ልዑል ግደ ምዃኑ ሓቢሮም ኣብቲ መርሃ ግብሪ ሚኒስትር ምክልኻል ሃገር ኢንጂነር አይሻ መሐመድ ሚኒስትር ስራሕን ክእለትን ሙፈሪያት ካሚል ከምኡውን ላዕለዎት ኣመራርሓ ሰራዊትን ነበር ኣባላትን ተሳቲፎም أب أديس أبابا أربعة معلتات نتخيد زقنا جباي ID for أفريقيا 2025 زازيمو
تي قبائي أب هنس الديجيتال مللي بمدهب سفلا لها حقرات لو تمكرو آكايدنا لين ديجيتال مننت حقرات كل مدى يتربح الزيغاتات نخرجا قصة زي كلات فكم زخونون أبستخيدو للزبات تحبيرهم إثيوبيا قبائي ID for Africa عسرا حمشن بعوض كتة أنا قد كم زخالت مسراتي ID for Africa دكتور جوزيف آتيك تزاريبهم أما زميت مرها قبريز تقبروا للزبات عود تمكروتات توصد اللهم كم زخونو زغلص انتخونو زغلص القبائي أب كوت ديبار أبيجان كم زكايد علاو تغيرهم كاب بوليس فيدرال إثيوبيا توهاب أواناوي حبريتا أبزي سمون سميات عنا زلعلو وحطو مسل شيفان بمقبار أب هاجرنا هو كتن مفتار مسل سرحو حيلتات بمتحببار زي حقاو أدما بمكاد أب عودي تعنا هو كت بمفتارن هيو تحكمتي أب حدقا بمتحالن زي تطرطرو 4 شعاتن سميات عنا بوليس فيدرال إثيوبيا بتحت قوز الصراتيو مصراي مرمرا جميروم زوم تطرطرتي سوميات عنا زلعلو ناي دموزن تقما تقمن حتو كم شفان تتقيمهم زي حقاو سراح دو ناي مبال أدما بمكاد كالوتون سراح دو كبلو أدماتات ملعل هيو تحكمتي نموتن حدقان كي قالوا عم مقبار خوكتن عقرقرن بمفتار زي تطرطريوم توم تطرطرتي أب سفلاليات كالات عنا مربب أدما بمزرقح سومياتات عنا زي خونو أكالات عدا قاون بمقدان أب قصري تي هوسبيتال وشتاتيوم هوكت كفترو بمقبار زي قب ورتات بمنزحن بزتفلاليو مقدتات سلاماو كيدي حكمنا بمتعنقا فيوت حموماتن كنكن تعنا زد اليوم من صبات أب حدقان كاتو بمقبار قلقالو تحكمنا من قسن تمرتي أب زيبو تكالاتن وشتي سلاماو كيدي ممهار مستمهار نخستا أقواقول غيرم كمون مويا أو مخبيروم أبصراح السرخبون مسرحتهم كان مفر راح بتوسخي هوكت نكفتر فتنا غيرهم زولوم 4 شعاتن تطرطرتي بمرداتان حبريتان بمفلاي بتحت قوس صراو علو مرمرا نكايد كم زركب بوليس فيدرال إثيوبيا فليتهم بوليس فيدرال إثيوبيا تم سميات عنا موياوي سنة مقبار نحقن بزي فقد كنتات هيوت زيغاتات نحادا قاموت بمقلاع سراح دو مبال نخالقوت سراح دو كبلو ملع علن مفر راحن زوي تكبار قبن مخانون ناقلت كابز تكبار كي قطو بوليس فيدرال إثيوبيا لومي أتحساسي بولام بمربب حبريتاز وهاب مزازمي فتن 10 تغفليل على 8 شيح كمبيوترات يدالو كم زلو تحبيرو وانا دايركتور قلقالوت مزنان فتنان هاجر لغت مرتي دكتور شتو كبدا كم زغلصوم نفتنا كامونغو زغمطو 600 شيح تمهارو اتوم 150 شيح زخونو بمربب حبريتا نمفتان تتلمو تي فتنا بزحلف عامت نفلما غزي بمربب حبريتا ناي مفتني كمبيوترات قرب بمنصر ولدي اتوم تمهاروز قرب ناوتي كقربو علوم زبل مدنغار فطيرو كم زنبره ارديوم بمخانو نزصقم نمفتاح كاب 23 سنه كساب شمونت حمله 2010 شعاتنا متمرد زوهاب فتنا مربب حبريتا زوسدو تمهارو لعلي 80 شيح كمبيوترات يدالو كم زلو تحبيرو نتي فتنا بورقس زوسدو تمهارو ملو بملو اب يونيفرسيتات زفتنو انتخونو اتوم بمربب حبريتا زفتنو دما بيونيفرسيتات منغستاون ولقاون ابيات تمرتي كولجات مسلطني طعنان ممهرانن كمون اب كولجات تكنيك موያን اب زلو كمبيوترات كفتنيوم ኢትዮጵያ ክንክን ስደተኛታት ካብ ክብ ንምባል ዝዓለመ ሓቋፊ ስትራቴጂያ ብቀረባ ክትጅምር እያ ኢጋድ ብምኽንያት ሰብ ስራሕን ተፈጥሮን ዘጋጥሙ ምዝባላትን ስደትን ዝጠመተ ናይ ክልተ መዓልታት መድረኽ ዘታ በአዲስ አበባ አሳሊጡ ምክትል ዋና ጸሐፊ ኢጋድ መሐመድ አብዲ ዋሬ ብምኽንያት ሰብ ስራሕን ተፈጥሮን ዝተመዛበሉ ዜጋታት ተረባሕቲ ዝገብሩ ምስ ኩለ መዳይ ምንቅስቃስ ልምዓት ምዝማድ የድልሎም መውዳድ መዳርግቲ አካላት ከም ዘድልውን ተዛሪቦም ክብል ጸብጻብ ግልጋሎት ዜና ኢትዮጵያም አርዲዩ
مكتسال مع دزينا اي تي في تقنياكم تركب كبرات تكتاتل تمرسكم سلا تكتاتلونا نمسكنكم حزد ما بزرزر نابز حرنا يوم زيناتات كنسجرنا مسانا صنحوم ابي اثيوبيا زلو هافتي ماي بزغبا بمتقام نلمعات معالكم زغبا منستر ماين انرجين دكتور انجينير حابتامو يتفاته زاريبام اغلخا كونفرنس ماين هيدرو دبلوماسن ابي يونيفرسيتي 40 منጭ تساليتم ابتي كونفرنس ترخبو منستر ماين انرجين دكتور انجينير حابتامو يتفا قصالنس زلو لمعات ماي بزي دبلوماسي كم زي خون غليصم صراحتي حفتي لمعات ماي وصيتاون كخون لعلو تكالات تمرتي تمتهيبن كسرحا كم زغبا حبيرام وحفتاችን ምን ይመስላል ዲፕሎማሲያችን ምን ይመስላል እንዴት ነው የምንናገረው ሀፍት ማይና ዲፕሎማሲና ታይመስል ከመይና ንዛረቦ ሰለስቲኦም ተግባራት ማይ ሃይድሮ ዲፕሎማሲን ኮሙኒኬሽንን እንትንብል ነዚ ስራሕና ታይ ንረክብ ዝብል ዕላማ ነይሩና ነዚውን ሰብ ንክርድኦ ንሰርሕ ነርና ዩኒቨርሲቲ 40 ምንጭ بمرمر بممهارن مستمهارن بقلقالوت محبرسة بزحات سراحتيا موغان كم زركب زغلصو دايركتور تكنولوجي ماي يونيفرسيتي 40 منጭ دكتور تامرو تسمام ابتي يونيفرسيتي زكايدو سراحتي مرمر محبرسة تكور كونو يسراح مهلاو غليصام የምናመጣቸውን የምርምር ስራዎች ወደ መሬት ከማውረድ አንድ ተሞክሮ ነምጾም ስራሕቲ ምርምር ናብ መሬት ብምውራድ ሓደ ተሞክሮ ፒኮ ሃይድሮ ፓወር ወሲድናይና ነቲ ኸባብን ሕብረተሰብን ሳይንቲስት ብምግባር ንስተምሃረ ጥራሕ ዘይኮነስ ዘለና ፍልጠት ምስ ማሕበረሰብ ብምድማር ባዕሉ እቲ ማሕበረሰብ በዓል ሙያ ማይ ንክኸውን ምግባር ንኣብነት ፒኮ ትንርኢ ኣብ ንእሽተይ ከባቢ ዘለዉ ሩባታት ብምጉዳድ ተሳትፎ ህዝቢ እቲ ከባቢ ብምትሕብባር እቲ ማሕበረሰብ ባዕሉ ንከመሓድሮ ኢና ጌርና ناب قصالي زينان تنسجر إثيوبيا بباهل تفترون زمع بلد كوينا نهالوت زلوا حفتي قلت أمتا كير خبا مسنحو منستر توريزم سلاموي تكاسا قليسان أبلع الحد قتات زقبر مرمر كسفح كم زلوا دما بعل مزي حلو حد قتات إثيوبيا حبيرو مولا لمايون زوادو أبصاب نظريت بريو ኢትዮጵያ 18 ዝደሰሱን ዘይደሰሱን ሓድግታት ኣብ ዩኔስኮ ኣመዝጊባ እያ እዚ እውን ካብ ኣፍሪካ ቀዳመይቲ ገብራ ምስ ዘለዋ ተፈጥራውን ባህላውን ሓድግታት መንጽር ግና ብዙሕ ክሰርሕ ከም ዘለዋ መጽናዕታት የመላኽቱ በዓል መዚ ሓድግታት ኢትዮጵያ ዘዳሎ ካልኣይ ጉባኤ ምርምር ሓድጊ ንሓለዋን ልምዓትን ሓድጊ ብዝብል መሪሕ ቃል እናተኻየደ ይርከብ ሚኒስትር ቱሪዝም ሰላማዊት ካሳ ኢትዮጵያ ብባህልን ተፈጥሮን ዝማዕበለት ሃገር እኳ እንተኾነት ዘለዋ ሃፍቲ እኹል ጸመተ ኸይረኸበ ምጽንሑ ገሊጸን ካብ ቀረባ እዋናት ነዘግና መንግስቲ ንሕድሳት ሓድግታት ልዑል ጠመተ መሃቡ እተን ሚኒስትር ተዛሪበን Only in recent years, as you all know, that the Ethiopian government has placed deliberate emphasis ካብ ቀረባ እዋናት ነዛ መንግስቲ ንሓለዋ ልምዓትን ሓድግታትን ጠመተይቡ እናሰርሐዩ ብፍላይ ኣብ ዝሓለፉ 5 ዓመታት ተረሲዖም ዝነበሩ ሓድግታት ብምሕዳስ ንህዝቢ ተበጽሐይ ምግባር ተኻይሉ እዩ ኣብ ቀጽል ተዋርሕ እውን ህዝቢ ዕላው ዝኾኑ ተመሳሰልቲ ሕድሳት ሓድጊ እናሳለጠ እንትኾን ኣብቲ ዘፈር ዝግበር ሳይንሳዊ መጽናዕቲ ንልምዓት ሓድግታት ሓገዝቱ እዮም ኣብቲ ጉባኤ ካብ ቅድመ ታሪኽ ርካቦት ክሳብ ዘመናዊ ምምሕዳር ሓድጊ ዝምልከቱ መጽናዕታት ክቐርብዮም እዚ ድማ ኣብ ሓድግታት ዝግበሩ ምርምራት ንልምዓትን ሓለዋን አበርክቶ ይገብር እዩ ዝበሉ ድማ ዋና ዳይሬክተር በዓል መዝሓለዋ ሓድጊ ኢትዮጵያ ረዳት ፕሮፌሰር አበባው አያለው እዮም ከመሪ ቃሉ እንደሚያመለክተው የቅርስ ምርምር مريح قالوا كم زملاخته مرمر حدقي نحلوا كنكن لمعاتن حدقي أوركتو خجبر اللو أبي إثيوبيا كابش حنت شعتميتن حمسات جميرو كساب حزي بزحات مرمرات حدقي الناتقايدو يوم إذا مرمرات مبزحتهم زيت أمتو أبي باليونتولوجين أركيولوجين يوم إذا مرمر تقيمنا مغنياتو لوسي سلام أردين كالوتن بزي مرمر زيت رغباين ኣብ ልዕሊ ሓድግታት ዝግበሩ ምርምራት ብምስፋሕ ምድሪ ቀዳምነት ኢትዮጵያ ዘጉልሁ ስራሕቲ ኣብ ቀጻሊ ንምስራሕ ኣብቲ ጉባኤ ዝቐርቡ ናይ ውሽጢ ዓድን ዓለም ለኸ ውጽኢታት ምርምር ግድኦም ዝለዓለ ምዃኑ እቶም ዋና ዳይሬክተር ገሊጾም የምርምር ዘርፎችን ማስፋት አለብን ለምሳሌ ስነ ጥበብ ዘፈራት ምርምር ክነስፍሕ ኣለና ንኣብነት ስነ ጥበብ ኣብ ሓድግታት እንታይ ዓይነት ምርምር ኢና ክንገብር ዘለና ዝብል ብዙሓት ሓድግታት ኢትኖግራፊ ኣለው ታሪኻዊ ሓድግታት ኣለው ዘይድሰሱ ሓድግታት ኣለው ኣብዚኦም ኩሎም ምርምር ከካይድ ኣለዎ
ውጽኢት እቲ ምርምር ድማ ንዓቶም ኣብ ምክንኻን ምጽናሕ ንምልማዕን ሓደ ኣበርክቶ ዘለዎ እዩ ዝኸውን መበል 50 ዓመት ሉሲ ዝተረኸበትሉ እናተኸበረ ከም ምዃኑ መጠን ኢትዮጵያ ብምድረ ቀዳምነታ ዘሎ ልዑል ቦታ ኣድሚካ ንምርኣይ እዩ ምስቲ ጉባኤ ሉሲ ዝተረኸበትሉ መበል 50 ዓመት እናተኸበረ እንትኸውን ኣብ ምርካብ ሉሲ ግደ ዘለወን ፈረንሳዊት ጓል 87 ዓመት ተመራማሪት ሓድጊ ራይሞን ቦንፊሊንግ ሓዊሱ ካልኦት ተመራመርቲ ልምዶም ኣካፊሎም እዮም ኣብ ክልል ኣምሓራ መንግስቲ ዘቕረቦ ጻውዒት ሰላም ስዒቡ ብርክት ዝበሉ ዕጡቃት ኢድ እናሃቡ ከም ዘለው ዋና መሓዳሪ ዞባ ሰሜን ሸዋ ኣይተ መካሻ ኣለማዮ ሓቢሮም መንግስቲ ነቶም ኢድ ዝሃቡ ሓይልታት ናይ ምጥያሽ ተግባሩ ኣጠናኺሩ ከም ዝቕጽል ቶም ኣመሓዳሪ ገሊጾም ሳምሶን በላይ ንዘዋድዱ ጸብጻብ ሙሉ ብርሃን ግርማይ ኣብ ክልል ኣምሓራ ዞባ ሰሜን ሸዋ ወረዳ መራቤቴ መምሕዳር ከተማ ዓለም መንግስቲ ንዝገበሩ ጻውዒት ሰላም መልሲ ንዝሃቡ ሓይልታት ኣቀባብላ ተገይሩሎም እቶም ኢድ ዝሃቡ ዕጡቃት ኣብ ሓደ ጉጅለ ኣምሓራ እናተንቀሳቐሱ ጸንሑ ኣመራርሓታት ኩርን ኣባላት ምዃኖምን ተገሊጹ እዩ እቶም ሓይልታት ተዓጢቖም ናብ ዱር ብምእታው ማሕበረሰብ ክልል ኣምሓራ ተረጋጊዑ ናብ ልምዓት ንኸይኣቱ ምኽንያት ምንባሮም ገሊጾም እዮም በተሳሳተ መንገድ በረሃ ላይ ቆይተናል በጉጊ መንገዲ ኣብ በረኻ ጸኒሕና ኢና እዚ ንዞባና ኾነ ንኽልልና ዓብይ ጉዳት ዘምጽእ ተግባር እዩ ዓመት ከ4 ወር አካባቢ በረሃ ላይ ነበርኩ ኣስታት 1 ዓመትን 4 ወርሕን ዝኾን ኣብ በረኻየ ነይረ ናይ ከተማ ኢሉ እውን ናይ ወረዳና ሰላም ዘሪግና ኢና ሕዚ ግና መንግስቲ ንዛረበልና ጻውዒት ሰላም ተቐቢልና ናብ መንገዲ ሰላም ተጸንቢርና ኢና እቲ ጉጅለ ንኽልተ ወገን ዝተመቐለ ብምዃኑ ሕድሕዱ እውን ስለዚ ይስማዕማዕ መንግስቲ ሕሸና እዩ ኢልና ኢና መጺና ይሄ ነገር ትክክለኛ እንኳን ያማራን ህዝብ ላደን እኔ ራሴ መዳን እንደማልችል ሳውቅና ስረዳ ያው መንግስት ባቀረበው የሰላም ጥሪን ተቀበየ ያው ብናይ በሐቂ አሽንኳይዶን ህዝብ ምሓራ ከድሕን ንባዕልዩን ምድሓን ከም ዘይኽእል እንትርዳኒ መንግስቲ ንዛረቦ ጻውዒ ሰላም ተቀቢለ ናብ መንገዲ ሰላም ኣትየ እማን ኣብዚ መጻኽሎ እዋን ፈሪሐ ነይረ ግን ምስኣተኹ ዘፍርሕ ነገር ከም ዘየለ ተረዲዩኒ እዩ ኣብዚ ምስ መጻኹ ሰራዊት ምክልኻል ሃገርን ፖሊሳትን ምልሻታት እትኸባብን መንግስቲ ብዝገበሩለይ ኣቀባብላውን ብጣዕሚ ተደኒቐ እቶም ሓይልታት ኣብ ዱር ኣብ ዝጸንሐናሉ እዋን ዝበደልናዩ ህዝቢ ንምክሓስ ክንሰርሕ ኢና እውን ኢሎም እዮም ካሁን ያጠፋናቸውን ይቅርታ በማለት ካሁን በኋላ ጥሩ ስራ ክሳብ ሕዚ ንዘጥፋናዮም ነገራት ኩሉ የቕሬታ ብምሕታት ድሕሪ ሕዚ ኣብ ሰናይ ተግባር ክንዋፈር ኢና ዝብል እምነት ኣለኒ ንሰራዊት ምክልኻል ሓዊሱ ኩሉ ማሕበረሰብ ብዝግባእ ኣቀባብላ ገይሩልናይ ኣመራርሓታት እውን ዝኾነ ዓይነት ሓገዝ ንዓና ንምግባር ቃልኣትዮም እዮም ንሕና እውን ኣብ ጎኒ መንግስቲ ኮይና ኣብ ዙርያ ሰላም ተሳትፎ ክንገብር ኢና ኣብ ዙርያ ልምዓት እውን ብተመሳሳሊ ጫካ በነበርንበት ሰዓት ያው ትመታላችሁ ኣብ በረኻ እናሃለና ክንውቃዕ ኢና ዝብል ስግዓት ነይሩናይ ግን ድማ ከም ዝሓሰብና ኣይኮነን ሰራዊት ምክልኻል ሃገር በዝግባእ እዩ ተቐቢሉና እዛ ልክ እኔ መከላከያ ይቀበለኛል ብዬ ያንንም ፍቅር ይሰጠኛል ብዬ አላሰብኩም ነበረ በዚህ ልካ ሰራዊት ምክልኻል ሃገር ከቀበለኒ እዩ ፍቅሩውን ክህበኒ እዩ ዝብል ትጽቢት ኣይነበረንን ሕዚ ተረዲዩኒ እዩ ንህዝበይ ካብ ጸገም ከናግፎየ ዝብል ሓሳብ ሒዘ ናብ በረኻ ወጽየ ግን ድማ ተወሳኺ ጸገም ከም ዝፈጠር ኩሉ ሕዚ ተረዲዩኒ ሓቂ ንምዝራብ እቶም ዝተረፉውን ናብ መንገዲ ሰላም እንተዝመጹ እዩ ትዝሓይሽ ዋና መሓዳሪ ዞባ ሰሜን ሸዋ መካሻ ኣለማዮ ወገኖም መንግስቲ ብምኽንያት ዘቕረቦ ጻውዒት ብርክት ዝበሉ ሓይልታት ኢዶም እናሃቡ ከም ዘለው ገሊጾም ነቶም ኢዶም ዝሃቡ ሓይልታት ናይ ምጥያሽ ስራሕ ተጠናኺሩ ከም ዝቕጽል ኣረዲኦም እዮም ጫካ ነው የከረመው ልጅ አለው ቤተሰብ አለው ኣብ በረኻ እዮም ቀንዮም ስድራ ኣለዎም እዮም ካብ በረኻ ምስ መጹ ጽቡቕ ኣቀባብላ ጌርናሎም ኢና ንቐጻሊ ናብረኦም ንኽመርሑ ናብ ስራሕ ዝኣትውሉ መንገዲ ክእለሽ ይግባእ ንሕና እውን ነዚ ነገር ጠመተ ሂብና ንሰርሐሉ እዩ ዝኸውን ኣብ ዝቕጽል ንዝመጹ መናእሰይ እውን ዕድል ስራሕ ንኽፍጠረሎም ትልሚ ሒዝና እናሰራሕና ኢና ዘለና ኣብቲ መርሃ ግብሪ ኣቦታት ሃይማኖትን ሽማግለታት ዓድን ኣመራርሓታት ክልልን ሓለፍቲ ስራሕ መንግስቲ እቲ ከባቢ ተረኺቦም እዮም ዝተዋደደ ፓርክታት አግሮ ኢንዱስትሪ ኢንቨስትመንት ሕርሻን ዘተባብዕን ዘዕብያን ምዃኖም ተገሊጹ እዘን አግሮ ኢንዱስትሪታት ኣብ ምህርትታት ሕርሻ እሴት ብምውሳኽ ካብ ደገ ዝኣቱ ፍርያት ንምትካእ ሓገዝቲ እየን ተባሂሉ ዋለልኝ መኮንን ዘዋደዱ ጸብጻብ በሪሁ ብርሃነ
ኣብ ፍርያት ሕርሻ እሴት ብምውሳኽ ልዑል ቁጠባዊ ረብሓ ዘለወን ዝተዋደዳ ፓርክታት ኣግሮ ኢንዳስትሪ ይርጋለም ቡልቡላን ቡሬን ናብ ፍርያት ተሰጋጊረን ኣብ ስራሕ ይርከባ 118 ሰብ ሃፍቲ ኣብዘን ፓርክታት ኢንዳስትሪ እዚኣተን ኣትዮም ንምፍራይ ኣብ ስምምዕ በፂሖም እዮም እዘን ፓርክታት ኣግሮ ኢንዳስትሪ ኢንቨስትመንት ዓውዲ ሕርሻ ዘተባብዓ ምዃነን ኣብ ሚኒስቴር ኢንዳስትሪ መተሓበሪ ፕሮጀክት ድጋፍ ዝተዋደዳ ፓርክታት አግሮ ኢንዳስትሪ አይተ አያልና አባ ይረዱ ከሁሉም በላይ ከግብርና ጋር ከፍተኛ የሆነ ሕርሻን ኢንዳስትሪን ብልዑል ዓቀን ስለዝተኣሳሰራ ንግዳዊ ሕርሻ የተባብዓየን ሓረስታይን ኢንዳስትሪን ብቐጥታ እንትራኸቡ ኣብ መንጎኦም ዘለዎ ሰንሰለት ንግዲ ሓፂር ስለዝኸውን እቶቶም እውን ስለዝውስኽ መተባብዒ እዩ ዝኾኖም ተወሳኺ ሕርሻ እውን የጋፍሑ መንግስቲ ነቲ ዘፈር ዝሃቦ ትኹረት አዝዩ ዘተባብዒዩ ዝበሉ ድማ ዋና ፈጻሚ ስራሕን በዓል ዋናን ቲኬ ግሩፕ ማኑፋክቸሪንግ ኃላፊነቱ ዝተወሰነ ውልቀ ማህበር ሼክ ቶፊቅ ከድሬዮም ከሌሎቹ ኢንቨስተር የተለየ ነው በአግሮ ኢንዱስትሪ ውስጥ መንግስት የሚያበረታታቸው የተለየ ሁኔታ አለ መንግስቲ ካብ ካልኦት ኢንቨስተራት ኣብ አግሮ ኢንዱስትሪ ፍልይ ዝበለ መተባብዒ ይገብር እዩ ብዙሓት ጉዳያት ኣብ ውሽጢ እቲ ቀጽሪ እዮም ዝፍጸሙ ንኣብነት ጉምሩክ ከብሎም ጽዕነት እውን ቀጥታ ካብቲ ቀጽሪ እዩ ናብ ጅቡቲ ዝጽዓን ንኣብነት አግሮ ኢንዱስትሪ ቡልቡላ እንትንርኢ ጽዕነት ኣብኡ እዩ ብቐጥታ ዝመጽእ ፍተሻ እውን ዝካየድ ኣብኡ እዩ እቲ ኸይዲ ዝሓፀረ ገይርዎ እዩ ነገራት ንህዝብን ተገልገልትን ምቹው ገይርዎ እዩ ኣብ ዝሓለፈ 4 ዓመት ኣብ መዋሃዲ ፋብሪካታት አግሮ ኢንዱስትሪ ልዕሊ 13500 ዕድላት ስራሕ ዝተፈጠረ ኮይኑ ሱሳ ሕብረት ማሕበራት ስራሕ ሓረስቶት ድማ ምትእስሳር ዕዳጋ ተፈጢሩለን እዩ አሁን ሲዳማ ገበሬ ስፔሻላይዝ የሚያደርገው ወደ አቮካዶና ኮፊ ሀኒ ሓረስቱ ሲዳማ በአቮካዶ ቡንን መዓርን ስፔሻላይዝ እናገበርዮም ስለዚ ዕዳጋ ዝመርሖ ስርዓት ሕርሻ እዩ ዘምፀልና ምክንያቱ እተን ኣብ ፓርክታት ዘለዋ ፋብሪካታት ነቶም ሓረስቶት ቋሚ ዕዳጋ ስለዝፈጥራሉ ብዙዎቹ እኛው ውጤቶች ከሀገር ውጭ የሚገቡትን የመተካት ስራ ላይ ነው ተሰማርተን ያለነው መብዛሕትኡ ናብ ውሽጢ ዓዲ ዝኣቱ ፍርያት ኣብ ምትካይና ነጥፍ ሓደ ሸርፎ ወፃኢ ንኪ ካልኣይ ድማ ሓረስቶትና ከፍርዩን ከተባብዑን ዝሕግዝ ብምዃኑ እዩ ዝተዋደዳ ኢንዳስትሪታት መዋሃዲ ሕርሻ ኣብ ውሽጢ ዓዲ ዝፈርዩ ምህርትታት እሴት ብምውሳኽ ካብ ደገ ዝኣትዉ ዝተፈላለዩ ፍርያት ሕርሻ ኣብ ውሽጢ ዓዲ ንምትካእ ዝፃወትኦ ግደ እናዓበየ ከም ዝመፀ ተላዒሉ እዩ ግልጋሎት ሓደ ማእኸል መሰረት ገይርካ ዝስራሕ ዕማም ግልጋሎት ኦንላይን ሓቂፉ ክኸድ ብምግባሩ ስሉጥ ግልጋሎት ንምሃብ ዝግበር ፃዕሪ ይዕውት ከም ዘሎ ምምሕዳር ከተማ ኣዳማ ኣፍሊጡ ተገልገልቲ ብዝሓሸ ስርዓት ግልጋሎት ይረኽቡ ምህላዎም ይገልጹ መርሃ ሰላም መረሳ ልሙድ ግልጋሎት መንግስትን ምሕያሽ በብርክ ሃገር ለኸ ምድለዋት ባይታ ሒዞም ዲጂታል ኢትዮጵያ መፍትሒ ጸገማት ጠለብ ግልጋሎት ምዃኑ ተኣሚኑሉ ናብ ስራሕ ተኣትዩሎ ቅድሚ ሕዚ ቤት ጽሕፈት ንምርካብ ብበይንቱ ኣብ ግዘን ወፃኢ ትራንስፖርት ዝደረኽ ሓስያ ይብፅሕልይ ነይሩ እዚ ኮይኑ እንዳሃለዎ እውን እቲ ቤት ጽሕፈት ከይረኸብክዎ ናብ ገዛ ይምልስ ነይረ ሕዚ ግን ብጥርኑፍ ኣግባብ ግልጋሎት ሓደ ማእኸል ጸገማት ቀሪፈሎ ንሓንቲ ዛዕባ መጽየ ካልኦት ስራሕትታት እውን ፈጺመ ይኸድ ይብል ነባር ከተማ ኣዳማ ባህሩ አለሙ እኔ ለኮንስትራክሽን ቢሮ ነው የመጣሁት ኣነ ናብ ቤት ጽሕፈት ኮንስትራክሽን የመጽ ናብ ቤት ጽሕፈት ኮንስትራክሽን ኢለ ትመጽእ ተለኹ ምስ ኮንስትራክሽን ዝተሓዙ ካልኦት ጉዳያት እውን ዛዚመ ዝወጽእ ንእስቲ ምስራቅ ተስፋዬ እውን ብተመሳሳሊ ሓሳባ ተቕርብ የአንድ መስኮቱ አገልግሎት ግልጋሎት ሓደ ማእኸል ዘበርክቶ ዘሎ ረብሓ ጽቡቕ እዩ ኦንላይን ግልጋሎት ዝወሃበሉ ኣግባብ እውን ኣሎ እዚ ንዓና ብዙሕ ነገራትና የውሕሰልና እዩ ግዜና ንቁጥብ ንብዙሕ ጉዳያት ብዙሕ ሻዕ ናይ ምምጻእ ግድነት ኣይከሉን እዚ ብዝተወሰነ መልክዑ ተቐሪፉ ኢለ ይኣምን ግልጋሎት ሓደ ማእኸል ብብርኪ ምምሕዳር ከተማ ይወሃብ ከም ዘሎ ገሊጻ እዚ ናብ ወረዳታትን ሕድሕድ ብርክታት ምምሕዳር ክወርድ ከም ዝግባእ ንእስቲ ምስራቅ ተስፋዬ ደጊማ ትሕብር ይሄኛው አሰራር ወረዳዎች ላይ ወርደው እዚ ሰራርሓ ናብ ወረዳታት ቅድሚ ሕዚ ቀበሌ ተባሂሎም ይጽውዑ ናብ ዝነበሩ ወሪዱ ኣብ ኩለን ክፍላተ ከተማታት ዘመነ ግልጋሎት ሓደ ማእኸል ተዝህሉ ሓላፊ ቤት ጽሕፈት ፓብሊክ ሰርቪስን ልምዓት ሓይሊ ሰብን ምምሕዳር ከተማ ኣዳማ ኣይተ መኩርያ ድንቁ ጠለብ ግልጋሎት ብስሉጥ ክውሕዝ ማእኸል ሓደ ግልጋሎት ኦንላይን አካቲቶ ይኸይድ ከም ዘሎ ይረጋግጹ ሚክስድ አፕሮች ነው የተከተልነው ጥሙር መስርሕና ተኸቲልና ብሓደ ወገን ግልጋሎት ሓደ ማእኸል ነሳልጥ ብኻሊእ ገጽ ድማ ግልጋሎት ኦንላይን ዓማዊል ናብዚ ከይመጹ ግልጋሎት ዝረኽብሉ ኩነታት ኣሎ እዩ ንኣብነት ናብ 6400 ዝኾኑ ተገልገልቲ ኦንላይን ግልጋሎት ሓቲቶም ናብ 5600 ዝኾኑ መልሲ ረኺቦም እዮም ግልጋሎት ሓደ ማእኸልን ኦንላይን ግልጋሎትን ኣዋዲና ኢና ንሰርሕ ዘለና ወደ
ግልጋሎት ሓደ ማእኸል ዲጂታል ኢትዮጵያ ግሁር ንምግባር ማእኸል ስሕበት ብምዃን በብርካ ሃገር ለኸ እንዳተሳለጡ ካብ ዝርከቡ ስራሕትታት ሓዲኡ ምዃኑ ብዝተፈላለዩ ኣጋጣሚታት ይግለጽ። ኣብ ዝሓለፉ 7 ዓመታት ኣብ መንጎ ኢትዮጵያን ፈረንሳይን ዘሎ ዲፕሎማስያዊ ርክብ ናብ ዝበለጸ ጠንካራ ምሕዝነት ምስጋሩ ቤት ጽሕፈት ቀዳማይ ሚኒስትር ኣፍሊጡ። ኢትዮጵያ ኣብ ዝቕነ ዝወገነቶም ዝተፈላለዩ ዲፕሎማስያዊ ቁጠባዊ ማሕበራዊ ርክባት ዘድህስስ ትሕሶ አብርሃም ፍስሐ ካቀርበልናዮ ተኸታቲልና እንመለስ። ቀዳማይ ሚኒስትር አብይ አሕመድን ቀዳማዊት እመቤት ዝናሽ ታያቸውን ምስ ካልኦት ላዕሎት ሓለፍቲ ስራሕ መንግስቲ ብሓባር ብምዃን ንዕላዊ ዑደት ስራሕ ትማሊ ናብ ፓሪስ ፈረንሳይ ምእታዎም ይዝከር። እቶም ቀዳማይ ሚኒስትር ኣብ ፓሪስ እንትበጽሑ ድማ ብብሔራዊ ሓይሊ ሰራዊት እታ ሃገር ስነ ስርዓት ኣቀባብላ ተገይሩሎም እዩ። ኣብ እዋን ዑደቶም ምስ ፕሬዚዳንት ኢማኑኤል ማክሮን ተራኺቦም ከም ዝተዛተዩ ካብ ቤት ጽሕፈት ቀዳማይ ሚኒስትር ዝተረኸበ ሓበሬታ ይረድዕ። ኣብ ዝሓለፉ 7 ዓመታት ኣብ መንጎ ኢትዮጵያን ፈረንሳይን ዘሎ ኩለ መዳይ ርክብ ናብ ዝበለጸ ጠንካራ ምሕዝነት ምስግጋሩ እቲ ቤት ጽሕፈት ኣፍሊጡሎም። እቲ ቤት ጽሕፈት ኣብ ዘውፅኦ ሓበሬታ ከም ዝበሎ ቀዳማይ ሚኒስትር አብይ አሕመድን ጉጅለ ልኡኾምን ኣብ ቤተ መንግስቲ ኤሊሴ ብፕሬዚዳንት ኢማኑኤል ማክሮን ኣቀባብላ ተገይሩሎም እዩ። ኣብ ዝገበርዎ ክልቲኣዊ ዘተ ድማ ፕሬዚዳንት ማክሮን ኣብ ወርሒ ታሕሳስ 2017 ዓ.ም ኣብ ኢትዮጵያ ዑደት እንተካይዱ ዝተገበሩ ስምምዕነታት ተገምጊሞም እዮም። ክልቲአን ሃገራት ንብዙሕ ዓማውቲ ኣብ ዓውዲ ሰራዊት ምክልኻል ሃገር ጸጥታ ባህልን ትምህርትን ጠንካራ ምሕዝነት ምትሕብባርን ዝምድናን ዝፈጠራ ምዃነን ኣብቲ ዘተ ተገሊጹ እዩ። ኣብ ፓሪስ ኣብ ዝተገብረ ዘተ ኣብ ዓውዲ ቁጠባ ዝበለጸ ምትሕብባር ንምግባር ዕድላት ዝፈተሸ ከም ዝነበረ እውን ተሓቢሩሎም። ፈረንሳይ ንከይዲ ክለሳ ዕዳ ኢትዮጵያ ቁልፊ ደጋፊት ከም ዝኾነት ይፍለጥ። ካብ 2010 ዓ.ም ጀሚሩ ፈረንሳይን ኢትዮጵያን ክልቲኣዊ ርክበን ኣብ ምጥንኻር ብዝግባእ ዝሰርሓ እንትኾና እዚ ድማ ብዑደት ላዕለዎት መራሕቲ ስትራቴጂካዊ ስምምዕነታት ኣብ ብዙሓት ዓውድታት ዝተጀመሩ ሓበራዊ ስራሕቲ እናተርኣየ ከም ዝጸንሐ ተገሊጹሎም። ኣብ ዝሓለፉ 7 ዓመታት ኣብ መንጎ ኢትዮጵያን ፈረንሳይን ዘሎ ርክብ ኩለ መዳይ ዓውዲ ናብ ዘለዎ ጥንኩር ርክብ ከም ዝተሰጋገረ እውን ተገሊጹ እዩ። እዚ ድማ ብንቁሕ ተሳትፎ ክልቲኦም መራሕቲ ዝተጠናኸረ እዩ ተባሂሉ። ብኻልእ ዜና ምክትል ቀዳማይ ሚኒስትር ተመስገን ጥሩነህ ጎናጎኒ ጉባኤ ብራዚል ኣፍሪካ ስርዓት ምግቢ ዘጠናኽሩ መድረኻት ልውውጥ ልምዲ ኣካይዶም። በቶም ምክትል ቀዳማይ ሚኒስትር ዝተመርሐ ጉጅለ ልኡኽ ኣብ ካልኣይ ጉባኤ ውሕስና ምግቢ ምክልኻል ጥሜትን ልምዓት ገጠርን ብራዚል ኣፍሪካ ተሳቲፉ። እቲ መድረኽ ዕብየት ኣብ ምምሕያሽ ፍርያት ሕርሻ ልምዓት ገጠርን ውሕስና ምግብን ዘድሃበ ከም ዝኾነ ዝገለጹ ምክትል ቀዳማይ ሚኒስትር ተመስገን ጥሩነህ ንሕርሻ ብዝሐሸ መገዲ ዝመርሑ መጽናዕትን ምርምርን ሓደሽትን ብቴክኖሎጂ ዝተሓገዙን ኣሰራርሓታት ዘቀላጥፉ ትካላት ምህናጽ ኣብቲ ዓውዲ ልዑል ዝላ ንምምጻእ ዘኽእል እዩ ኢሎም። ፕሬዚዳንት ብራዚል ሉላ ዳ ሲልቫ ብግድኦም ዕላማ እቲ ጉባኤ ጥንኩርን ዘላቕን ስርዓት ምግቢ ንምህናጽ ምስ ሃገራት ኣፍሪካ ልውውጥ ልምዲ ምግባር ከም ዝኾነ ተዛሪቦም። እቲ ብምክትል ቀዳማይ ሚኒስትር ዝተመርሐ ጉጅለ ልኡኽ ጎናጎኒ እቲ ጉባኤ ልምዓት ገጠር ዓውዲ ሕርሻ እቲ ሃገር ውፅኢታዊ ኣብ ዝገበሩ ትካላት ዑደት ኣሳሊጡ እዩ። ካልእ ኣብ ዝቕነ ካብ ዝተወገኑን ይውገኑ ዘለውን ዲፕሎማስያዊ ምንቅስቓሳት ኢትዮጵያ ተበጻሕነት ዲጂታል መለለይ ማንነት ኣብ ምርግጋጽ ንኣፍሪካ ኣብነት ዝኸውን ስራሕቲ ምስርሓ ተሳተፍቲ ሓፈሻዊ ዓመታዊ ጉባኤ አይዲ ፎር አፍሪካ ገሊጾም እዮም። ን4 መዓልታት ዝጸንሕ ዓለም ለኸ ጉባኤ አይዲ ፎር አፍሪካ 12 ጉንቦት ጀሚሩ ኣብ አዲስ አበባ እናተሳለጠ ከም ዝርከብ ይፍለጥ። እቲ ጉባኤ ኣብ ህንጸት ዲጂታል ማንነት ዘነጻጸሩ ተመክሮ ዝተፈላለዩ ሃገራት ዝቐርቡሉ እንትኸውን ኣብ ዲጂታል ፓስፖርትን መለለይ ማንነትን ዝሐሸ መፍትሒ ብምሓዝ ዝመጹ ኩባንያታት ፍርያቶም ንምርኢት ኣቕሪቦም እዮም። መንግስቲ ጃፓን ኣብ ከተማ አዲስ አበባ ዘሎ ኣገልግሎት ሕክምና ተመሓላለፍቲ ሕማማት ንምጥንኻር ዝውዕል ደገፍ 17.4 ሚልዮን ዶላር ምግባሩ ኣብ ዝቕነ ተገሊጹሎም። ኣብቲ ሰነድ ስምምዕነት ደገፍ ሚኒስትር ገንዘብ ኣይተ ኣሕመድ ሺዴን ኣምባሳደር ጃፓን ኣብ ኢትዮጵያ ሺበታ ሄሮኖሪን ክታሞም ኣንቢረብሉ እዮም። ኣይተ ኣሕመድ ሺዴ መንግስቲ ጃፓን ስርዓት ጥዕና ኢትዮጵያ ንምዝማን ንዝገብሮ ደገፍ ኣመስጊኖም። እቲ ዝተገብረ ደገፍ ዲፕሎማስያዊ ርክብ ክልቲአን ሃገራት ብዝበለጸ እናጠናኸረ ከም ዝኾነ ዘርኢ ምዃኑ ገሊጾም እዮም። ኣምባሳደር ሺበታ ሄሮኖሪ ብግድኦም መንግስቲ ጃፓን ኣብ ኢትዮጵያ ንዝተፈላለዩ ዓውድታት ዝገብሮ ኩለ መዳይ ደገፍ ኣጠናኺሩ ከም ዝቕጽል ኣረጋጊጾም። ኣብ ምክትታል ማዕዲ ዜና ኢቲቪ ትግርኛ ኹም ትርከቡ። ካብ ዜና ዕዳጋ ናብ ዝሓረናዮ ዜና ክንሰግር ኣፍረይቲ ኢንዱስትሪታት ቀጻልነት ንዘለዎ ምዕባለ ብስልጠና ሓይል ሰብ ክድግፉ ይግባእ ተባሂሉ
እቶም ኢንዱስትሪታት ኣብ ምርካብ ሸርፍ ወጻኢ ዝነበረ ክፍተት ኣብ ምድጋፍ ልዑል ብጽሒት ከም ዘለዎም ምሁራን ዩኒቨርሲቲ ወላይታ ሶዶ ገሊጾም ኣብቲ ዩኒቨርሲቲ መምህርን ተመራማሪ ሳይንስን ምህንድስናን ማቴሪያል ዶክተር ጌትነት ኣስራት መበል ካልኣይ ሃገር ቦቆር ሪፎርም ቁጠባ ብልዕሊ ኣፍረይቲ ኢንዱስትሪ ልዑል ምንቕቃሕ ካብ ምፍጣር ብተወሳኺ ናይዚ ሃገር ምርካብ ሸርፍ ወጻኢ ኣብ ምድጋፍ ውፅኢት መምጽኡ ተዛሪቦም ኣብ መጽናዕቲ ተደሪኽካ ጸገም ተዓውዲ ንምፍታሕ ከምኡውን ፍርያት ውሽጢ ዓዲ ልዑል ብጽሒት ንክህሉን ውፅኢታዊ ንክኸውንን ኣብ ዝተሰርሑ ስራሕቲ ውፅኢት ከም ዝተመዝገበ መምህርን ተመራማርን ሜካኒካል ምህንድስናት ዩኒቨርሲቲ ጌታውን ሶርሳ ገሊጾም መፍረይቲ ኢንዱስትሪታት ቀጻልነት ንዘለዎ ምዕባለ ዝሰልጥን ሓይሊ ሰብ ኩል ግዜ ኣብ ጎኖም ገይሮም ነቲ ስራሕቲ ልምዓት ከቀላጥፍዎ ትጽቢት ይግበረሎም ክብሉ መምህር ጌታውን ሶርሳ ኣተሓሳሲቦም ኣብ መወዳእታ ዜና ወጻኢ ናብ ጋዛ ዝኣተወ ሰብኣዊ ሓገዝ እኹል ዘይምዃኑ ድሑራት መንግስታት ኣፍሊጡ እስራኤል ናብ ጋዛ ብልዕል ዝኣቱ ሰብኣዊ ሓገዝ ኣንቢራቶ ዝነበረት ክልከላ ድሕሪ 11 ሰሙናት ከም ዝለዓለት ተገሊጹ ይኹን እምበር ኣብ ፈላማይ ዙር ብተሽከርከርቲ ናብ ጋዛ ዝኣተወ ርዳእታ ተተገብረ እኳ መጠኑ እኹል ከም ዘይኮነ ድሑራት መንግስታት መተሓበሪ ሰብኣዊ ርዳእታ ትውድብ ዝኾነ ኦቻን ኣፍሊጡ ሰበስልጣን እስራኤል ጉጅለታትና ንክሓልፉ ዝፈቐዱልና ከባቢ ኣዝዩ ጽዑቕን ድሕንነቱ ዘይተሓለወን ብምዃኑ ብልዑል ብርኪ ጉሕለት ክፍጸመሉ ይኽእል እዩ ኢልና ኣብ ዝሓሰብናሉ ኩነታት እዩ እቲ ርዳእታ ዘብጽሕናዮ ኢሎም ህይወት ኣድሕናውቲ ሒዘን ዝኣተዋ ውሕዳት ናይ ጽዕነት መካይን እኹላት ኣይኮናን ክብላ ሓላፊት ፈንዲ ህፃናት ድሑራት መንግስታት ካትሪን ሩሴል ኣብ ኤክስ ገጸን ኣስፊረን ኣብ ጋዛ ዘሎ ናውትታት ርዳእታ ይውዳእ ኣሎ ምስ ግዜ እናተሻመና ኢና ብምባል ተወሳኺ ርዳእታ ከም ዘድሊ ኣጽንኦት ይበን ወሃቢ ቃል ዋና ጸሓፊ ድሑራት መንግስታት ስቴፋን ዱጃሪች በወገኖም ኣዝዩ ኣብ ዝተጨናነቐን ድሕነቱ ዘይተሓለውን ሓደ መስመር ጥራይ ነቲ ርዳእታ ንክነእቱ ምግባሩ ውሕስና ስኢኑና እዩ ክብሉ ተዛሪቦም ወሲኾም ድማ ፍርያታት ጽሬትን ነዳድን ናብ ጋዛ ምእታው ከም ዘይተኻኣለ ምዝራቦም ጸብጻብ ቢቢሲ ኣመላኺቱ ክብራት ተኸታተልቲ ዜናው መሰናዶታትና ቀድሚ ምዝዛምና ቀንዲ ነጥብታትና ክነዘኻኽረኩም ኣብ ዝሓለፉ 7 ዓመታት ኣብ መንጎ ኢትዮጵያን ፈረንሳይን ዘሎ ዲፕሎማስያዊ ርክብ ናብ ዝበለጸ ጠንካራ ምሕዝነት ምስግጋሩ ተገሊጹ عقمتات انتربرنورشيب انوفيشن تطقيمنا هنصت زمناو سراويت كنسالت تثبيت يغبر كبلو فيلد مارشال برهانو جولا غليصاو ናብ ጋዛ ዝኣተወ ሰብኣዊ ሓገዝ እኹል ከም ዘይኮነ ትካል ሕቡራት መንግስታት ኣፍሊጡ ሎሚ ናባኹም ዝሓረናዮ ማዕድ ዜና ኢቲቪ ትግርኛ እዚ ክትከታተልዎ ዝፀናሕኩም መስል ነይሩ ስለምክታልኩም ነመስግን ጌታቸው ኣለው ምስ መላእ ሰሙያ ስቱድዮ ሓቢረኩም ነይራ በብዘለኹሞ ምስ ተረፉ ምድሏትና ሰናይ ግዜ ንክኾነልኩም ትምኒትና እዩ